ሰላም ዝኸበርኩም ተኸታተልቲ ነጃት ቢዩቲ ቻነል፣ ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት ብምሉእኩም ጽቡቕ ክትህልዉ ተስፋ ይገብር። ንሎሚ ንብዝተፈላለየ ምኽንያታት ዝጸለመ ቆርበትና ከጻዕድወልናን ሓደ ሕብሪ ንኽሕዝ ዝሕግዘናን ናይ ድንሽ ክሬም ኢና ክንሰርሕ። ስጋብ መወዳእታ ክትከታተሉኒ ድማ ይዕድመኩም። ድንሽ ንጥዕና ቆርበትና ኣዝዩ ጠቓሚ ዝኾነ ቪታሚናትን ዝተፈላለየ ማዕድናትን ዝሓዘ ኮይኑ፣ ንዝተፈላለየ ጸገማት ናይ ቆርበትና እውን ክፈትሓልና ዓቢ ተኽእሎ ኣለዎ። ንፈጸጋ ይኹን ንብድሕሪ ፈጸጋ ዝወጸና ኣሰር ጸሊም ጸሊም ኣብ ሓጺር ግዜ ከጽርየልና ይኽእል። ኣብ ከባቢ ዓይንና ዝጽልም የብርሃልና። ብተወሳኺ እውን ንዝተጨማደደ ቆርበት ሰጥ ከብሎ ዓቢ ተኽእሎ ኣለዎ። ንዛ ናይ ሎሚ ቀሪብናያ ዘለና ናይ ድንሽ ክሬም ንኽንሰርሕ እምበኣር ድንሽ ጥራዩ ከድልየና። ክልተ ንኣሽቱ ዘይበሰለ ድንሽ፣ ከምኡ ድማ ክልተ ንኣሽቱ ኣጸቢቕና ዘብሰልናዮ ድንሽ ከድልየና እዩ። ኩሉ ቀሪፍና ከነዳልዎ ኢና። መጀመርያ ነቲ ዘይበሰለ ድንሽ ብደቂቕ ናይ ካሮት መፋሕፍሒ ጌርና ብኸምዚ ኣገባብ ክንፍሕፍሖ ኢና። ክልቲኤን ኣድቂቕና ከምዚ ጌርና ምስ ፋሕፋሕናየን፣ ኣብ ካልእ ጽሩይ ሸሓኒ መማዩ ብኢድና ጌርና ክንጸምቆ ኢና፣ ወይ ድማ መስፈፊ ክንጥቀም ንኽእል ኢና። መማዩ ኣጸቢቕና ምስ ጸሞቕናዮ ከምዚ ዓይነት ክመጸልና እዩ። ቀጺልና ኣብ ካልእ ሸሓኒ እቲ ዝበሰለ ድንሽ ብማንካ ጌርና ቁሩብ ንጭፍልቖ። ካብቲ ዝተፋሕፈሐ ድንሽ ማዩ ጸሞቕናዮ እውን ክልተ ማንካ ከነእትወሉ ኢና። ከምኡ ድማ ጽማቕ ናይ ድንሽ ኣእቲና፣ ኩሉ ብሓደ ኣብ ናይ ኮሚደረ መጥሓኒ ንጥቀመሉ ክሬም ስጋብ ዝኸውን ኣጸቢቕና ክንጥሕኖ ኢና። ኣጸቢቕና ምስ ጠሓንናዮ ከምዚ ዓይነት መጺልና ኣሎ። ክሬም ዓይነት እዩ ዝመጸልና። ዝሓፍሰልና እንተመሲሉ እውን ብኸምቲ ዝረኣናዮ ኣገባብ ድንሽ ፋሕፊሕና መማዩ ጸሚቕና ከነቕጥኖ ንኽእል ኢና። ካብቲ ዘዳለናዮ ክሬም ኣብ ካልእ ሸሓኒ ቁሩብ ክንንኪ ኢና። ኣብቲ ዝነከናዮ ክሬም ፍርቂ ማንካ ባዕልና ዝጠሓንናዮ ጽሩይ ሁሩድ፣ ከምኡ ድማ ፍርቂ ማንካ ጽማቕ ናይ ለሚን ከነእትወሉ ኢና። ገጽና ዘይቲ ዘለዎ እንተኾይኑ ለሚን ክንጥቀም ንኽእል ኢና። ደረቕ ቆርበት ወይ ድማ ንቆርበትና ለሚን ዘይሰማማዓና ክንገድፎ ኣለና ማለት እዩ። እዛ ሁሩድን ለሚንን ገይረ ኣዳልያ ዘለኹ ከም ተወሳኺ ኣማራጺ ኢና ክንጥቀመላ። ብዘይ ሁሩድ ይኹን ብዘይ ዝኾነ ነገር እውን እዛ ድንሽ ጥራይ ዘዳለናያ ክሬም ክንጥቀም ኣዝያ ጠቓሚት ማስክ እያ። ክልተ ዓይነት ናይ ድንሽ ክሬም ኣዳሊና ኣለና። ኣገባብ ኣጠቓቕምኡ ድማ ቅድሚ ክሬም ኣብ ገጽና ምልካይና ገጽና ዝኾነ ሜክኣፕ ይኹን ረሳሓት ከይህልዎ ኣጽሪና ክንሓጽቦ ኢና። ኣብ ጽሩይ ቆርበት ለኺና ን20 ስጋብ 30 ደቂቕ ከነጽንሖ ኢና። ለሚን እንተሃልይዎ ማለት እዩ። ለሚን እንተዘይተጠቂምና ድማ ካብኡ ንላዕሊ ኣብ ገጽና ከነጽንሖ ንኽእል ኢና። እዛ ማስክ እዚኣ ኩሉ ገጽና ወላ እውን ከባቢ ዓይንና ክንልከያ ንኽእል ኢና። ለሚን ዘይብላ ማለት እዩ። ካብ ገጽና ጀሚርና ስጋብ ክሳድና ክንለኽዮ ኢና። ክሳድና እውን ክንርስዖ የብልናን ማለት እዩ። መዓልታዊ ክንጥቀመላ ከዓ ንኽእል። እዛ ክሬም ሓንሳብ ዝሰራሕናዮ ኣብ ፍሪጅ ካብ ሰሙን ንላዕሊ ከነጽንሖ የብልናን። ድሕሪ ሰሙን ብኸምዚ ኣገባብ ክሬም ነዳሉ ማለት እዩ። እዛ ክሬም ንከነብርሆ ዝደለና ቆርበትና ስጋብ ዝበርሃልና ወይ ዝኾነ ጸሊም ነገር ካብ ቆርበትና ስጋብ ዝጠፍኣልና ተኸታቲልና ክንጥቀመላ ኣለና። ተኸታቲልና እንተተጠቂምናላ እውን ኣብ ሓጺር ግዜ ውጽኢታዊ ይኾነልና ማለት እዩ። ሕራይ እምበኣር እዛ ናይ ሎሚ ቪድዮ ጠቓሚት ክትከውን ተስፋ ይገብር። ላይክ ኣይትረስዑ፣ ከምኡ እውን ኣብ ኩሉ ንኽትበጽሕ ሼር ግበርዋ ኢኹም። ነዛ ቪድዮ ሓደሽቲ ዝኾንኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ፣ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ናይ ሎሚ ቪድዮ እዚ እዩ ነይሩ። ብኻልእ ቪድዮ ስጋብ ንራኸብ ሰላም።